Yes! سلام ذكرس كبر ابيك بمستيات بيتنا اب فيسبادن جيرمان اللهم هو فيسبادن جيرمان اللهم هذا انت يا علاء ما سلام وصل فلومي زي نيلومي الى سلفي بعلم لها درجه زكبر زلو كل عالم مالتيو كاب اوستراليا بك اكثر كندا كل عالم زكبر سلفي انصار زم قتلتي ناي ابي سراوتنا اسيا سراوتن زون اسف خوينو بعلم لها درجه كل عالم زكبر زلو سلفي زخناتو اكلي مالتي زي ابي فيسبادن ابي ناي بوتا اخو سلام وصل فتقبل زلو خن ماني خم دمصخم تسمعوا زلهم ቪስባደን አፍታት ሃውስ አፍቲና ቪስባደን ራት ሃውስ ትላንድ ታክስ ባል አብይ አህመድ ወን ቅድም ህዝመትዩ አብዚ ናይ ኖል ፓይስ ሽለን ኮዶ አብ ዱወይ አብዚ መሲውን ተወሰነ ናይ ሞጎስ ተገብለ ስለዘመረን ተወሰነ ሽለማው ተገብለ ስለዘመረን ስም ቋሚ ይጥቀም ኦኬ ቪስባደን ራት ሃውስ ማለት ናይ ተከተማ መምህዳር ማለት ነው ከደም አመዳጣ ነህስ ማቆዩ ነህስ እንዲው ቪዝባደን ነህስ ወን ሀተማ እንዲው እዚህ አትላንታክ ትራታውስ ነይ ጣላ ነህስ ማለት ነው እዚ ከነህስ ማቃ ፍራንክፈርት እንዳለ ይፈው ቪዝባደን በፖለቲካ ደረጃ አዎ ቪዝባደን ነይ ዞባ ሄሰን ወን ሀተማ እዩ እሞ ከንዴት ተአክሉ ሰባትኩም ተአክፍኩም ዘለኹም በዝሕሰብ ከመ ይመስል ጣም ዝሕሰብዩ ብዳዕማ ሓሙሽተ ሚእቲ ተፈሪድና ነይሩ ምክንያቱ ትሰልፊ ንምካየዱ ናብ ዝሕዘዋን ምስ ናይ ኮሮና ዘሎ ሕግታት ከም ትፈልጦ ብጣዕሚ ሽጋር ነይሩ ዋላ እውን ትማሊ ከይተረፈ ከም ሓደ ተኣሽሙ ኢንፌሎንግ ማለት እዩ ተዝተረፈ ድማ ሓሸን ምክንያቱ ምስ ናይ ኮሮና ሽግር ብጣዕሚ ፅጋም ስለዝኾነ ብዝብል እዩ ናይ ካብቲ ፖሊሻ ተሂሎ ነይሩ ግን በቃ ኩላትና ብምስ ፖሊስ እውን ብናይ ዙም ኮንፈረንስ ኣቲና ክግበረ ይኽእልን ህዝናይ ምውት ዘሎ ህዝና ኣጎዙ ተዓፂቡ ኣጎዙ ይሃልቅ እዩ ዘሎ ህዝቢ ብምሉ ጠቕላላ ኣብ ትግራይ ውሽጢ ምንም ዓይነት ናይ ሂማኒታርያን ኣክሰስ የለን ናይ ሰብኣዊ ተሓገዛት የለን ብምሉ ኣብ ገዛ ተዓፂቡ ኣርክቶ ዘበሉ ሕማም ዘለዎም ሰባት ዳርጋ ሞቶም ተወዲኦም እዮም ሕዚ መንስተይ እውን ተወኪሉ እዩ ዘሎ ስለዚ ኣብ ዓድና ህልቀት ስለ ዘሎ ምንም ነገር ክኾነ ይኽእል ኢና ስለዘገድድና እዮም እዮም በቃ ፈቂዶምና እምበር ኣይደለዩ ነይሮም ምስ ዘሎ ከም ትፈልጦ ናይ ኮሮና ሕግታት ማለት እዩ ዝኾነ ግን ካሓሙሽተ ሚእቲ ሓደሰ ዘሕብሉ ስለዝበሉ ኣይንክ ካሓሙሽተ ሚእቲ ንኸይኑ ዚ ተጠቂቕና ንበር ልዕሊ ሓሙሽተ ኣውቶቡስ መፅን ካብ ካልእ ከተማ ጥራሓ ካብ ፍራንክፈርት ወፃ ጥራሕ ልዕሊ ሓሙሽተ ኣውቶቡስ መፅን ስለዚ ልዕሊ ሓሙሽተ ሚእቲ ንኮይና ኢለ ዝግምት ያው ግን ሓሙሽተ ሚእቲ ኢልና መዝጊና ዘለና እወ ትማሊ እውን ሓደ ሓደ ሰላማዊ ሰልፍታት ዝተሰረዘ ነይሮም ምክንያት ናይ ኮሮና ሕማም ምክንያቱ ትማሊ ጥራሓ ጀርመን ልዕሊ ሓደ ሽሕን ሓደ ሚእትን ሰባት እዮም ብኮሮና ቫይረስ ሞይቶም ስለዚ ندخلو تصاويركم ناي عدنا شجر كاب ناي كورونا حمام الموتني عبي الكم وصاخم عبي نغاريو تسبكا بزقري عبد الخوينو مثل عدو مزرابو زحب النغاريمو نتتقبروا زلكم عاوت من نيلكم منالبات قال ابتا اخا ندحرا لخوينو كتب نتخلي خان اخا غني ان له طبعا بصبه هو وكان لها تكارش تقندي كاب تعمر هي هاو ذلك ذلك خفصة ذلك وهم صغير بشكلة كاكول ذلك مكاديم تما ذلك درقاس بقصر تبرسنت يو مر درقاس 9% اي هون درقاس دونال زي العبيش كذير بخنا مكان عقير مايو سازي ولا وون تزيفو إلكم لنا كنو تينا عنا تزيفو إلكم لنا ولا وتينا بعنا فنو ولا تفقيا خلان قرير لكم وتينا سازي ذلك سازي ምስካድ ለይ ተደወሎም ምስካድ ይብሲ ካውዚ ምዓል ኮን ከል ከም ዘረየ ነገር ካደረ ካለለ ሱብ ሽር ነለ ታካ ካናደ አራይ አላ ዘካራ አስከመላ ጾቦ ጾቦ ማኒ ኻ ትበሃል መጀመሪያ ንገረንስም ካሞ ዳሐር ዝመጻኻሉ ዓላማ አነ ሰዓር ባል ካ ባረን ብተንበርክ ዘለኹዎ ኣብ ቪዝባደን እዩ
እቲ ናይ ለማዓሲ ንገብሮ ዘለና ብዛዕባ ኣብ ትግራይ ዘሎ ኩናት ንምባልካ ብጣዕሚ እቲ ኩናት ዝብል ኣይገልፁን ናይ ዘርኢ ምጥፋ ወይ ከዓ ኢንግሊሽ ጀኖሳይድ ናይ ዘርኢ ምጥፋ ብኣብዪ ኣሕመድ ደርጋዊ ኣብዪ ኣሕመድን እቲ እምባገነን መራሒ ኢሳያስ ኣፈወርቅን ዝተኣወጀልና ኩናት ንናይ ዓለም ህዝብታት ብዝርድኦም ቋንቋ ኣብ ዝባን ህዝብና ንዝበፅሕ ዘሎ ናይ ዘርኢ ጭፍጨፋ ኢና ንወግዝ ዘለና ብሰላማዊ ሰልፊ መልክዕ ማለት እዩ። ጽቡቕ እሞ ካብ ዞባ ባደን ቮተንበርግ ምሳኻ ክንደይ ዝኣኽሉ ሰባት መፅኦም ኣብቲ ሰላማዊ ሰልፊ ኸ ብጀካ ተጋሩ ካልኦት ተረኺቦም ድዮም? እቲ ሰላማዊ ሰልፊ ብጣዕሚ ብዙሓት ሰባት እዩ ዘሎ፣ ግን እቲ ዝተፈቐደልና ከባቢ 500 ሰባት እዩ። ምክንያቱ እቲ ናይ ፖሊስ ቪስባደን ናይ 500 ሰባት ስለ ዝፈቐደልና ካብኡ ንላዕሊ ክነምፅእ ኣይከኣልናን። እምበር እቲ በዝሒ ሰብ ብጣዕሚ ብዙሕ እዩ። እቲ ሰላማዊ ሰልፊ ከምቲ ላይፍ ብሓደ ሚድያታት ዝሓልፍ ዘሎ ላይፍ እናሓለፈ ይርከብ። እቲ ተኣኪቡ ዘሎ እቲ ኣብዛሓ ትግራዋይ ከምኡ ከዓ እቲ ደላይ ፍትሒ ኤርትራዊ ናብ ገዘ ዝርከብ እዋ። ፅቡቕ እቲ 500 ሊሚት ዝገበሩልኩም ቁፅሪ ምናልባት ምስቲ ናይ ኮሮና ቫይረስ ለበዳ እዩ ዝኸውን ኢለ ይግምት። እወ ኣብዚ ሕዚ ሰዓት ትሪኢካዮ ዘለካ ብቲ ህፁፅ ኣዋጅ እቲ ናይ ፓንዳሚክ ኮቪድ-19 ዘሎ ኣብ ጀርመን ከዓ እቲ ቁፅሪ ከምቲ ንሪኦ ዘለና ኣብዚ ዊንተር ታይም ብጣዕሚ እናወሰኸ ስለ ዝኸይድ ብኡ ኣቢሎም እዮም ከባቢ 500 ፈቂዶምልና እምበር እቲ ትግራዋይ ወይ ከዓ ናይ ህዝቢ ትግራይ ቃል ስለ ዝኾነ ህዝቢ ብዙሕ እዩ ክመፅእ ተዳልዩ ነይሩ። ኣብ ከተማ ቪስባደን እንዳዞርኩም ድምፅኹም ክተስምዑ ኣይከኣልኩምን። ኣብ ሓደ ቦታ ጠጠው ክትብሉ ጥራሕም ፈቂዶምልኩም ዘለዎ ሓቂ ድዩ? እቲ ፀገም ምክንያቱ እቲ ናይ ፖሊስ ፍቓድ ክነውፅእ ከለና ኣብቲ ጎደናታት ዜርና ድምፅና ክነስምዕ ኣይከኣልናን። እቲ ዝተፈቐደልና ኣብቲ ናይ ራት ሃውስ ዝኾነ ናይ መአከብ ሜዳ ኣሎ፣ ኣብኡ ኮይና ኢና ብዶች ብእንግሊሽ እቲ ዘሎ ጭርሖታት እናጨርሕና ንርከብ። ኦኬ፣ ፅቡቕ እሞ ዓወት ምንየልኩም ምሳይ ስለተዛረብካ ከዓ ይቐኒየለይ ይቐኒየለይ። ግን እንተፈቂድካለይ ናይ ክልተ ደቂቓ ዘሕልፎ መልእኽቲ ኣብዚ ሕዚ ሰዓት ከም ማንም ሕዚ ኣብ ትግራይ ዝርከብ ዘሎ ናይ ዘርኢ ጨፍጫፍ ንምውጋዝ ሰብ ምኳን እኹል እዩ ዘርኢ ብዙሕ ኣይሓትትን። ስለዚ በዛ ኣጋጣሚ እዚ ከም ሓደ መንእሰይ ንዝገበርካለይ ዕድመ ከዓ እናመስጎንኩ። ግን ድማ ፅባሕ ንግሆ እቲ በትሪ እንታይ ዓይነት እቲ ዘሎ ናይ ፖለቲካ ሽርሙጥና ናይ ኢትዮጵያ ፖለቲካ ሽርሙጥና ፅባሕ ንግሆ ከዓ ንኤርትራ ከዓ ዝመላላእ ስለ ዝኾነ ብፍላይ ከዓ ሰራዊት ኤርትራ ኣብቲ ትግራይ ኣትዮም ብዘይምልከቶም ዝሞቱ ዘለዉ ከም ህዝቢ ኤርትራ ወይ ከዓ ከም መናእሰይ ኤርትራ ኣብ ደገ ኮይንኩም ዘለኹም እዚ ጉዳይ ኣብ ጎንና ተሰሊፍኩም ክትሕግዝና በዚ ኣጋጣሚ እዚ መልእኽቲ ክሕልፍ ደሊ ነዚ ገበርካለ ቃለ ምሕትት ካብ ልበ መስግን ዳንከ ንዩ ይቀኒለ። Hey!
مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه الصحفات تنك أسعاص المثلتاتن كعدم محتلتاتن حيزا بذكر عيسك برعب إننا ترى الوضع التغرب مدبيا كوفوت لساني من يوز عطواني هاي سجد عني عبد عقوت ملاخي طاوخي بنا مسلي فتحي